ከመይ ተምስዩ ዝኸበርኩም ተዓዘብቲ? ዜና ሒዝና ቀሪብና ኣለና። ኣቕራቢ ዜና ሳምሶን ሃይለ። ፈለማ ቀንዲ ነጥብታቱ። ሎሚ ብዝተገብረ ምርመራታት 16 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 48 ድማ ተፋንዮም። ኣብ ፎሮ ብወፈራታት ዝተተኽለ ኣግራብ ልዕሊ 90 ሚእታዊት ጸዲቑ። ኣብ ዞባ ማእከል ውዳቤታት ሰራሕተኛታት ብምኽንያት ባሕቲ ጉንበት ቅነ ልግሲ ደም ኣካይዶም። ኣብ መንጎ መንግስቲ ኣፍጋኒስታንን ጣሊባንን ኣብ ቱርኪ ክካየድ ተመዲቡ ዝነበረ ዘተ ሰላም ተሰጋጊሩ። ኔቶን ዩክሬንን ኣንጻር ሃገሩ ዝቐንዐ ተጻብኦታት የካይዱ ከም ዘለዉ መንግስቲ ሩስያ ከሲሱ። ኣባል ሃገራት ኤውሮጳዊ ሕብረት ክሳብ 2050 ካብ ትፋእ በከልቲ ጋዛት ናጻ ንምዃን ኣብ ዘኽእል ስምምዕ በጺሐን። ሎሚ 21 ሚያዝያ ኣብ መወሸቢ ማእከላት ዞባታት ማእከል፣ ጋሽ ባርካን ደቡብን ብዝተገብረ ናይ ላቦራቶሪ ምርመራታት 16 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ሸሞንተ ኣብ ኣስመራ፣ ሸውዓተ ኣብ ጋሽ ባርካ ማለት ሓሙሽተ ኣብ ኣዲባራ፣ ሓደ ኣብ ግርማይካ፣ ሓደ ድማ ኣብ ዓሊ ግድር ከምኡውን ሓደ ኣብ መንደፈራ ዞባ ደቡብ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ ኣብ ሆስፒታላት ዞባ ጋሽ ባርካ ተዓቒቦም ክንክን ክግበረሎም ዝጸንሑ 48 ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3564 በጺሑ ኣሎ። 3389 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 165 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 21 ሚያዝያ 2021። ኣብ ንኡስ ዞባ ፎሮ ኣብ መወዳእታ ኣዋርሕ ናይ ዝሓለፈ ዓመት ብወፈራታት ዝተተኽለ ፈልስታት 90 ሚእታዊት ከም ዝጸደቐ ተሓቢሩ። ንብልጫታትን ብድሆታትን ናይቲ ዕዮ ብዝምልከት ወኪል ኤሪና ጀማል ሚዕተልከን ዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ነበርቲ ምምሕዳራት ከባቢ ደናሎ፣ ማልካን ኣይሮማልን ንኡስ ዞባ ፈሮ ኣብ መወዳእታ 2020 ብወፈራ ዝተኸልዎ 14,000 ፈልስታት ኣግራብ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። እቲ ብምትሕብባር ምስ እዚ ማእከል ተዓመ መደብ ኣብ ደናሎ 5,000፣ ኣብ ማልካ 4,000፣ ኣብ ኣይሮማል ድማ 5,000 ቀላሚጦስ፣ ጽሕድን ጋባን ከም ዝተተኽለ ወኪል ኤሪና ንኣወሃድቲ ናይቲ ስራሕ ብምጥቃስ ገሊጹ። ሓላፊ ቁጠባዊ ልምዓት ንኡስ ዞባ ፈሮ ኣቶ ሳልሕ ኢብራሂም ካካይ ንኤሪና ኣብ ዝሃቦ ሓበሬታ፣ ነፍሲ ወከፍ ዓዲ ከክልተ ዋርድያ ምምዳባ ኣብ ዕቃበ ናይቲ ኣግራብ ዓቢ ኣስተዋጽኦ ይገብር ከም ዘሎ ኣረዲኡ። ኣተሓላልዋ ኣግራብ ነፍሲ ወከፍ ዓዲ ሓላዊ ኣግራብ ኣለዎ። ምስቶም ሓለውቲ ኣግራብ ኮይኖም ነቲ ፈልሲ ዝሕሉ ከኣኒ ሰብ መዲብና ኣብኡ ይሰርሕ ኣሎ ማለት እዩ። እቲ ፈልሲ እንታይ ረብሓኡ ፈሊጦም ስለ ዝኾነ ንሕና እውን እዚ ጸቒጥና ምስቶም ዝምልከቶ ኣካል ተረዳዲእና ኣለና። ኣብዚ ናይ ሕጂ ዝጅምር ዘሎ ልምዓት ከኣኒ እንሻላ ብዞባና ይኹን ብካልእ ዞባ ከም ዝመጽእ ክንገብር መደብ ጌርና ኣለና ማለት እዩ። ከምቲ ናይ 2020 ሓደ ቀዳምነት ሂብና ዘለና እቲ ናይ ፈልሲ እንተ ደኣ ረኺብና ሓቲትና ኣለና። ፈልስታት ምትካል እዩ ቀንዲ። ካልእ ከኣኒ እዚ ናይ ዛላታት፣ ከትርታት፣ ሓጽብታት፣ እዚ ኩሉ ኣብ መደብ ሂብናዮም ዘለና እዩ። እቲ ዝተኻየደ ወፈራ ምስራሕ ቅናታዊ ዛላታት፣ ከትርታትን ራህያታትን ዘጠቓለለ ምንባሩ ጠቒሱ ድማ፣ ሎሚ ዓመት እውን ብዝለዓለ ይቕጽል ከም ዘሎ ኣነጺሩ። ነበርቲ ብወገኖም፣ እቲ ናይ ምግራብ መደብ ብምኽሪ ሞያውያን ስለ ዝተኻየደ፣ 90 ሚእታዊት ናይቲ ፈልስታት ከም ዝጸደቐ ብምሕባር፣ ኣብቲ ዝድለ ደረጃ ክሳብ ዝበጽሕ ግቡእ ሓለዋ ከም ዝገብርሉ ኣረጋጊጾም። ፈልሲ ዳርጋ ፈለማ መጀመሪዳ እዩ ኮይኑ እምበር፣ ኣዝዩ ውሑድ እዩ ነይሩ። ኣስታት 5,000 ከባቢ ፈልሲ ተተኺሉ ኣብዚ ምምሕዳር እዚ። ይኹን እምበር፣ እቲ ፈልሲ ጽቡቕ እዩ ዘሎ፣ 90 ካብ ሚእቲ ጸዲቑ ኣብ ጽቡቕ ኩነታት ኣሎ። ዓይነቱ እንተ ደኣ ኢልና ኸኣ፣ ኣብ ቀላሚጦስ እዩ ዝበዝሐ። ገለ ጽሕዲ ነይሩ እዩ፣ ሃባ ሃባ። እሱ ግን ኣዝዩ እቲ ንዑ ዝሰማምዖ ከባቢ ስለ ዝኾነ፣ እዚ ከምዚ ከባቢ ዘሎ ኣውሊዕን ጽሕድን ብምዃኑ፣ ከባቢኡ ስለ ዝረኸበ፣ እቲ ጽሕዲ እውን ጽቡቕ ጸዲቑ ኣሎ፣ ጽቡቕ ኣሎ ኢና ንብል፣ ዋሕዱ ገዲፍካ። ኣብ ንኡስ ዞባ ድገ ዝተዋደዳ ሓሙሽተ መደበራትን ሓንቲ ማእከልን ጥዕና ኣብ ርእሲ እቲ ዝህቦ ሕክምናዊ ኣገልግሎት፣ ነበርቲ ኣብ ተጠቃምነት ትካላት ጥዕና ዝጸንሖም ንቕሓት ከበርኹ ብዘካየድኦ ጎስጓሳት፣ ኣብ ምክልኻል ተመሓላለፍቲ ሕማማት ዝምስገን ገስጋስ ተመዝጊቡ ከም ዘሎ ሰብ ሞያ ጥዕናን ነበርትን ገሊጾም። ሓላፊ ናይታ ኣብ ሓሻኪቶ ዝተደኮነት ማእከል ጥዕና ነርስ ወልደኣብ ተስፋሚካኤል ኣብ ዝሃቦ ሓበሬታ፣ ኣብ ቁጽሪ ተገልገልቲ ዝተራእየ ዕብየት ውጽኢት ናይቲ እናበረኸ ዝመጽእ ዘሎ ንቕሓትን ኣፍልጦን ምዃኑ ብምጥቃስ፣ ናብቲ ዝድለ ደረጃ ክሳብ ዝብጻሕ እቲ ስራሕ ቀጻሊ ምዃኑ ኣብሪሆም። እታ ማእከል እትህቦ ኣገልግሎት ምስቲ በብኸባቢኡ ዝርከባ መደበራት ጥዕና ዝህቦ ኣገልግሎትን ተንቀሳቐስቲ ኣሃዱታትን ዝዓምኦ ስራሕን ተደሚሩ፣ ጥዕና ዜጋታት ካብ ተመሓላለፍቲ ሕማማት ኣብ ምዕቃብ ከምኡውን ኣዴታትን ህጻናትን ኣብ ምውሓስ ርኡይ ኣበርክቶ ይገብር ከም ዘሎ ነርስ ወልደኣብ ብተወሳኺ ሓቢሩ። ሳላ ዝረኽብዎ ዘለዉ ኣገልግሎታት፣ ተርእዮ ናይቶም ኣብቲ ከባቢ ግኑናትን ቀተልትን ዝነበሩ ሕማማት ኣዝዮም ከም ዝነከዩ ዝጠቐሱ ተገልገልቲ፣ እቲ ኣገልግሎታት ክሰፍሕን ክምዕብልን ናብ ዝግበር ጻዕሪ ካብኦም ዝሕተት ኣበርክቶ ክገብሩ ቅሩብነቶም ኣረጋጊጾም። ኣብ ዞባ ማእከል ብምኽንያት ኣህጉራዊ መዓልቲ ሰራሕተኛታት ክካየድ ኣብ ዝቐነየን ሰራሕተኛታት ዝተፈላለያ ትካላት ዝተሳተፍዎን ቅነ ልግሲ ደም ልዕሊ 300 ከረጺት ደም ተለጊሱ። ካብ ህዝባዊ ርክባት ሃኮሰአን ዝበጽሓና ዜናዊ ትሕዝቶ ሻም ተወልደ ብመልክዕ ጸብጻብ ከቕርቦ እዩ። ሃገራዊ ኮንፈደሬሽን ሰራሕተኛታት ኤርትራ ባሕቲ ግንቦት ኣህጉራዊ መዓልቲ ሰራሕተኛታት 2021 ዕዮ ንሓምላይ ልምዓት ብዝብል ቴማ ብልምዓታዊ መደባት ክትዝከር ብዘውጽኦ መደብ መሰረት ኣብ ዞባ ማእከል ዝነጥፉ ሰራሕተኛታት ደም ለጊሶም። በቲ ብምውህሃድ ሃኮስአ፣ ሃገራዊ ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ካብ 9 ክሳብ 19 ሚያዝያ ዝተኻየደን ሰራሕተኛታት 24 ትካላት ዝተሳተፍዎን መደብ ልዕሊ 300 ከረጺት ደም ከም እተለገሰ ክፍለጥ ተኻኢሉ ኣሎ። እቲ ቅነ ኣዝዩ ኣድማዕን ኣብነታውን ምንባሩ ዝሓበረት ኣብ ሃገራዊ ባንክ ደም ኣማኻሪት ጥዕና መንእሰይ ሕርያ ያዕቆብ፣ ትካላትን ሰራሕተኛታተንን ንዘርኣይዎ ዕዙዝ ተሳትፎ ብምምጓስ ካልኦት ትካላት ኣሰረን ክስዕባ ተላብያ። እቲ ገምጋም ልዕሊ 500 ዝኾኑ ሰራሕተኛታት መጺኦም ኣለዉ። ካብቲ ተለጊሱ ዘሎ 350 ኣቢሉ ይኸውን። ዋላ ሕጂ 350 ይኹን ደኣ ደም ክልግስ እንተኾይኑ ሰብ ግን እቲ ዘድልዮ ብቕዓታት ኣለዎ ንዕኡ ዘማልኦ። ትሕቲ ሚዛን እንተኾይኑ ኣይልግስን'ዩ። ልዕሊ ዕድመ ኣሎ፣ ዕድመ ደረኾም እዩ ማለት እዩ። ካልእ ከማን ሕዱር ሕማም ዘለዎ ሰባት ከማን ኣይልግስን'ዩ። ምስኡ ኸዓ ሄሞግሎቢን፣ ጸቕጢ ደም፣ ኩነታት ጥዕንኡ ሓቲትካ ስለ ትለግሶም እንዲኻ፣ ካብዚኦም ዝተባህለ ዝጎደሎ እንተሃልዩ ንመልሶ ኢና ማለት እዩ። 350 ኣቢሉ ዋላ ዩኒት ይለገስ ደኣ እምበር ልዕሊኡ ዝኾኑ መጺኦም እዮም። ኣብዚ ልግሲ ደም ከኣ ብጣዕሚ ጽቡቕ ዝኾነ እዩ ተለጊሱ ዘሎ። እቲ ቀንዲ ዘሕጉሰካ ከኣ መንእሰያት ከምዚ ገይሮም ብትካላት ተወዲቦም ምምጽኦም ከኣ እቲ ዝበለጸ ማለት እዩ። ኣብ ክፍሊ ውደባን ልግሲ ደምን ሃገራዊ ማሕበር ወለንታውያን ለገስቲ ደም ዝነጥፍ መንእሰይ በረኸት ሃብተጽዮን ብወገኑ፣ ብሃኮሰአ ዝተወስደን ን10 መዓልታት ዝቐጸለን ቅነ ልግሲ ደም ብውዳቤኡ ፍሉይነት ከም ዝነበሮ ብምጥቃስ፣ ቀጻልነት ክህልዎ ኣዘኻኺሩ። ብሃገራዊ ኮንፈደሬሽን ሰራሕተኛታት ኤርትራ፣ ማለት ሃኮስኤን ማሕበር ወለንታውያን ለገስቲ ደም ኤርትራን ባንክ ደምን ብምትሕብባር ቅነ ልግሲ ደም ክካየድ ቀንዩ ኣሎ ማለት እዩ። እዚ ኣዝዩ ሰፊሕ ውዳበ ዝተፈላለያ ትካላት ወይ ከዓ እዘን ሚኒስትሪታት ኣብአን ዝርከቡ ሰራሕተኛታት መንእሰያት ውዳበ ጌርካ ናብ ባንክ ደም እንዳምጻኻ እቲ ናይ ምልጋስ ደም ክካየድ ጸኒሑ ማለት እዩ። እዚ ኸዓ ኣዝዩ ደስ ዘብል ወይ ዕዙዝ ኣበርክቶ እዩ ንምድሓን ዜጋታት ናይዚ ሃገር ተባሂሉ ስለ ዝስራሕ ዘሎ ኣዝዩ ዕዉትን ጽፉፍን ስራሕ ነይሩ ክብል እኽእል ማለት እዩ። ብምኽንያት 1 ግንቦት መዓልቲ ሰራሕተኛታት ጌርካ ንኽልተ ነገር፣ ደም ብምልጋስ ህይወት ምድሓንን ገረብ ብምግራብ ከኣ ከባቢኻ ኣውሒስካ ጥዕና ምሕላውን ኢሎም ቅዱስ ዝኾነ ተበግሶ ገይሮም ክኸዱ ከለዉ ኣዝዩ ጽቡቕ ነገር ማለት እዩ። ሃኮሰ ብምኽንያት ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ኣብ ዞባ ማእከል ክትግበር ኣውጺእዎ ዘሎ ልምዓታዊ መደባት፣ ቅነ ልግሲ ደም፣ ምግራብ ኣብ ቦታ ስራሕ፣ ምግራብ ኣብ ከባቢ ማይ ሑጻ፣ ከምኡውን ወፈራ ጽሬት ኣብ ቀጽሪ ሆስፒታል ኦሮታ የጠቓልል። ኣብ ዞባ ደቡብ ኣብ ሃገራዊ ፈተና ሻሙናይ ክፍሊ 2019 2020 ብሉጽ ውጽኢት ዘመዝገቡ 382 ተምሃሮ ቅጥዕታት ምክልኻል ኮሮና ቫይረስ ኣብ ዘኽበረ ስነ ስርዓት ብ18 ሚያዝያ ዞባዊ ሽልማት ዕንደማሶ ተዓዲሎም። ኣብዚ ለበዳ ኮሮና ቫይረስ ብዝፈጠሮ ስግኣት ተሰጋጊሩ ዝጸንሐ ናይ ሽልማት መደብ 35 ካብ ዓዲ ቀይሕ፣ 15 ዓዲ ኋላ፣ 26 ካብ ዓረዛ፣ 109 ካብ ደቀምሓረ፣ 23 ካብ ድባርዋ፣ ትሽዓተ ካብ እምኒ ሓይሊ፣ ክልተ ካብ ማይ ዓይኒ፣ 18 ካብ ማይ ምነ፣ 120 ካብ መንደፈራ፣ 20 ካብ ሰገነይቲ፣ ኣርባዕተ ካብ ሰንዓፈ፣ ሓደ ድማ ካብ ጾረና ተሸሊሞም። ዕላማ እቲ ሽልማት ነቶም ብሉጻት ብምትብባዕ ኣብቶም ካልኦት ቅዱስ ቅንኢ ምፍጣር እዩ ዝበለ ሓላፊ ሃመተ ዞባ ደቡብ መንእሰይ ግርማይ ገብሩ፣ ዓመት መጸ ምስ መሻርኽቲ ብምውህሃድ ዝካየድ መደብ ከም ዝኾነ ገሊጹ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ንብሉጻት ምሽላም ተወዳዳርነት ምሕያል ከም ዝኾነ ብምጥቃስ፣ ተምሃሮ ንዝበለጸ ውጽኢት ጻዕርታቶም ከሐይሉ ተማሕጺኑ። ሽልማት ዕንደማሶ ካብ ዝጅመር ኣብ ሽዱሽተ ዙራት ብጠቕላላ 1383 ተምሃሮ ተሸሊሞም ኣለዉ። ኣብ ሽወደን ዝቕመጣ ግዱሳት ኤርትራውያን ናብ ኣገልግሎት ሕክምና ፌስቱላ ዝውዕል 22,832 ክሮነር ከምኡውን ንተሓከምቲ ዘገልግል ንዋታዊ ሓገዝ ኣበርኪተን። እቲ ብመንገዲ ኣብ ከተማ ስቶክሆልም እትነብር ወይዘሮ በላይነሽ ሳሙኤል ተወሃሂዱ ዝተላእከ ምዃኑ ዝተጠቕሰ ሓላፊ ምምሕዳርን ፋይናንስን መወከሲ ሆስፒታል ዞባ ደቡብ ኣቶ ፍስሓጽዮን ተስፋማርያም፣ ኣብ ማእከል ሕክምና ፊስቱላ ንዝሰላሰል ንጥፈታት ሓጋዚ ምዃኑ ገሊጹ። ተሓከምቲ ፊስቱላ ንሕክምነአንን ናብዮተንን ዘድሊ ወጻኢታት ብመንግስቲ ከም ዝሽፈን ዝሓበረ ኣቶ ፍስሓጽዮን፣ ኣብ ውሽጥን ወጻእን ዝነብሩ ዜጋታት ዝገብርዎ ደገፍ ሞራል ተሓከምቲ ክብ ኣብ ምባል ኣስተዋጽኦ ከም ዘለዎ ኣብሪሁ። ኣብ መወከሲ ሆስፒታል ዞባ ደቡብ ተደኲኑ ዝርከብ ማእከል ሕክምና ፌስቱላ ካብ መላእ ሃገር ንዝመጻ ተሓከምቲ ኣገልግሎት ይህብ። ብኻልእ ወገን፣ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዞባ ዓንሰባ ብ16 ሚያዝያ ን75 ጽጉማት ብደቂ ኣንስትዮን ብደቂ ኣንስትዮ ዝመሓደራ ስድራ ቤታትን ገንዘባዊ ደገፍ ገይሩ። ሓላፊት ሃማደኤ ዞባ ዓንሰባ ወይዘሮ ኣምነ ሓሰን ነቲ ደገፍ ንዝገበራ ደቂ ኣንስትዮ ከተማ ከረን ኣመስጊና። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ክስዕብ እዩ። ምሳና ጽንሑ። ኣብ እዚ ወርሒ እዚ ኣብ መንጎ መንግስቲ ኣፍጋኒስታንን ጣሊባንን ኣብ ቱርኪ ክካየድ ተመዲቡ ዝነበረ ዘተ ሰላም ከም እተሰጋገረ መንግስቲ ቱርኪ ኣፍሊጡ። እቲ ዘተ ዝካየደሉ ግዜ እኳ ብንጹር እንተዘይተሓበረ፣ ኣብ መፋርቕ ወርሒ ግንቦት ክካየድ ከም ዝኽእል ግና ሚኒስትሪ ጉዳያት ወጻኢ ቱርኪ ኣሚቱ ኣሎ። ቱርኪ እቲ ዘተ ኣብ ምህዳእ ቅልውላው ኣፍጋኒስታን እወታዊ ተራ ክጻወት ከም ዝኽእል እኳ ኣሚታ እንተነበረት፣ ጣሊባን ናብቲ ርክብ ከም ዘይሳተፍ ክሕበር ብምጽንሑ ግና ውጽኢታዊ ክኸውን ከም ዘይክእል ብኣግኡ ክግለጽ ጸኒሑ። ጣሊባን ኣብ ኣፍጋኒስታን ተዋፊሩ ዘሎ ግዳማዊ ሰራዊት ጠቕሊሉ ከይወጸ ኣብ ዘተ ክሳተፍ ከም ዘይኮነ እዩ ዝሕብር። ኣብ ዝመጽእ ወርሒ ግንቦት ካብ ኣፍጋኒስታን ክወጽእ ተመዲቡ ዝነበረ ሰራዊት ኣሜሪካ ኣብ መስከረም ጠቕሊሉ ክሰሓብ ምዃኑ ፕረዚደንት ጆ ባይደን ብወግዒ ምግላጹ ይዝከር። ኣሜሪካ ጥራይ ዘይኮነት፣ ኣብ ኣፍጋኒስታን ሰራዊተን ኣዋፊረን ዘለዋ ካልኦት ኣባል ሃገራት ኪዳን ሰሜን ኣትላንቲክ ኔቶ እውን ተመሳሳሊ ናይ ምስሓብ ስጉምቲ ከም ዝወስዳ ኣፍሊጠን ኣለዋ። ኣብ 2001 ኣብ ኣፍጋኒስታን ዝተገብረ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ተፈጢሩ ዘሎ ጸጥታውን ወተሃደራውን ቅልውላው እታ ሃገር ከም ዝኾነ ናይ ቀረባ ተዓዘብቲ ይገልጹ። ኪዳን ሰሜን ኣትላንቲክ ኔቶን ዩክሬንን ኣንጻር ሃገሩ ዝቐንዐ ተጻብኦታት የካይዱ ከም ዘለዉ መንግስቲ ሩስያ ሎሚ 21 ሚያዝያ ከሲሱ። ክልቲኦም ወገናት ኣብ ዶባት ተኹታኹ ወተሃደራዊ ምንቅስቓሳት የካይዱ ከም ዘለዉ ዝወቐሰ ሚኒስትሪ ጉዳያት ወጻኢ ሩስያ፣ እቲ ምንቅስቓስ ነተፈጢሩ ዘሎ ኩነታት ነዳዲ ከይውስኸሉ ስግኣቱ ገሊጹ። ኔቶ ኣባሉ ዘይኮነት ግን ከኣ ካብ ቀንዲ መሻርኽቱ ንዝኾነት ዩክሬን ምስ ሩስያ ተፈጢሩ ብዘሎ ጉዳይ ከም ዝሕግዛ እዩ ክገልጽ ጸኒሑ። ይኹን እምበር ኣብ ጉዳይ ክልቲአን ሃገራት ዝግበር ምትእትታው ነቲ ካብ 2014 ዝተፈጥረን ገና ሰላማዊ መዓልቦ ዘይረኸበን ምትፍናን ዘጋድድ ምዃኑ ተንተንቲ ይገልጹ። ኣብ 2014 ብጉዳይ ዞባ ክረሚያ ኣብ መንጎ ሩስያን ዩክሬንን ብዝተወልዐ ግጭት ህይወት ልዕሊ 14,000 ሰባት ከም ዝጠፍአ ዝፍለጥ እዩ። ክልቲአን ሃገራት ኣብዚ ቅንያት እዚ ኣብ ዶባተን ተፈጢሩ ብዘሎ ወተሃደራዊ ኩነታት ንሓድሕደን ይወቓቐሳ ብምህላዎም እቲ ጉዳይ ናብ ወተሃደራዊ ረጽሚ ከየምርሕ ምስቲ ከባቢ ቅርበት ዘለዎም ወገናት ይሰግኡ። ሩስያ ኣብ ከባቢ ዶባተን ሰፊሕ ወተሃደራዊ ወተሃደራዊ ምንቅስቓስ እተካይድ ከም ዘላ እትወቅስ ዩክረይን፣ ኤውሮጳዊ ሕብረት እገዳ ከጽድቐላ ኣብ ሳልስቲ እዚ ምጽዋዓ ዝፍለጥ እዩ። ይኹን እምበር፣ እቲ ሕብረት ነቲ ጻውዒት ነጺግዎ ኣሎ። ኣባል ሃገራት ኤውሮጳዊ ሕብረት ክሳብ 2050 ካብ ትፋእ በከልቲ ጋዛት ናጻ ንምዃን ኣብ ዘኽእል ስምምዕ ከም ዝበጽሓ ሓቢረን። እተን ሃገራት ሎሚ 21 ሚያዝያ ኣብ ዘካየድኦ ናይ ላዕለዎት ሰብ መዚ ርክብ እዩ ኣብቲ ስምምዕ ከም ዝበጽሓ ዝቃላሕ ዘሎ። ከም ኣካል ናይቲ መደብ፣ ኣባል ሃገራት ክሳብ 2030 ንመጠን ትፋእ በከልቲ ጋዛት ብልዕሊ 55 ሚእታዊት ንምጉዳል ፈሪመን ኣለዋ። እቲ ስምምዕ ንጹህ ኣከባቢ ንምፍጣር ባይታ ዘጣጥሕ ከም ዝኾነ ፕረዚደንት ኮሚሽን ኤውሮጳዊ ሕብረት ኡርሱላ ቨንደር ላየን ገሊጻ። ኣብ ብከላ ኣከባቢ ዝዓበየ ኣሉታዊ ተራ ዘለወን ኣሜሪካን ቻይናን መጠን ትፋእ በከልቲ ጋዛት ንምጉዳል ነናተን ናይ ግዜ ውጥን ኣሚተን ምህላወን ዝፍለጥ እዩ። ይኹን እምበር፣ ብከላ ኣከባቢ ንምግታእ ብሓያሎ ሃገራት ዝእቶ ዘሎ መብጽዓታት ተግባራውነቱ ትሑት ምዃኑ ክኢላታት ኣከባቢ ብኣግኡ ይእምቱ። ብዛዕባ ምምካት ክሊማዊ ለውጢ፣ ብቐንዱ ድማ ምግታእ ብከላ ኣከባቢ ዝዝቲ ብኣሜሪካ ዝተወደበ ናይ ማንዛ ርክብ መራሕቲ ልዕሊ 40 ሃገራት ካብ 22 ክሳብ 23 ሚያዝያ ክቃናዕ መደብ ኣሎ። ኣብ 2021 መጠን ተጠቃምነት ከሰል ብደረጃ ዓለም ብ4.5 ሚእታዊት ክዛይድ ከም ዝኽእል፣ ከም ሳዕቤኑ ድማ መጠን ትፋእ በከልቲ ጋዛት ብኣስታት 5 ሚእታዊት ክውስኽ ተኽእሎ ከም ዘሎ እቶም ክኢላታት ብተወሳኺ ይገልጹ። ኣሜሪካ ናብቲ ኒውክሌሳዊ መደባት ኢራን ብዝምልከት ኣብ 2015 ዝተበጽሐ ኣህጉራዊ ስምምዕ ዳግማይ ክትጽንበር፣ ኢራን ድማ በቲ ስምምዕ ተቐይዳ ክትከይድ ብመንጎኝነት ኤውሮጳዊ ሕብረት ኣብ ከተማ ቪየና ኦስትርያ ዝካየድ ዘሎ ዲፕሎማስያዊ ጻዕሪ ዘተባብዕ ገስጋስ የመዝግብ ከም ዘሎ ተሓቢሩ። ምክትል ላዕለዋይ ተጸዋዒ ጉዳያት ወጻኢ ኤውሮጳዊ ሕብረት ትማሊ 20 ሚያዝያ ብመንገዲ ናይ ትዊተር ሕሳቡ ኣብ ዝዘርግሖ ሓበሬታ፣ ላዕለዎት ወከልቲ ብሪጣንያ፣ ጀርመን፣ ፈረንሳ፣ ሩስያን ቻይናን ምስ ወከልቲ ኢራንን ሕቡራት መንግስታት ኣሜሪካን ብተናጸል ንኻልኣይ ሰሙን ኣብ ዝቐጸለ ርክባት ሳልሳይ ጉጅለ ክኢላታት ከም ዝቖመ ሓቢሩ። እቲ ኣኼባ ዝመጽእ ሰሙን እውን ክቕጽል ምዃኑ ዝጠቐሰ እቲ ላዕለዋይ በዓል መዚ ኤውሮጳዊ ሕብረት፣ ናብቲ ዝድለ ሸቶ ንምብጻሕ ግዜን ጻዕርን ዝሓትት እኳ እንተኾነ፣ ምስ ምምስራት ናይዚ ሳልሳይ ጉጅለ ክኢላታት ግን ናብ ተጨባጢ ዝርርብ ንምስግጋር ባብ ዘርሑ ምዃኑ እዩ ገሊጹ። መንግስቲ ኢራን ድሕሪ እቲ ኣብ ልዕሊ ኒውክሌሳዊ መደበር ናታንዝ ዝተፈጸመን ኒውክሌሳዊ ሽበራ ክብል ዝገለጾን መጥቃዕቲ ንዘካይዶ ዝነበረ ምምዕባል ዩራንየም ናብ 60 ሚእታዊት ከም ዘዕብዮ ምሕባሩ፣ ንውጽኢት ናይዚ ሓድሽ ጻዕሪ ኣብ ምልክት ሕቶ ኣእትይዎ ምጽንሑ እዩ ዝግለጽ ነይሩ። በዚ ድማ ምምስራት ናይዚ ሓድሽ ጉጅለ ክኢላታት ብኹሎም ወገናት ተቐባልነት ምርካቡ ንዝነበረ ተስፋታት ህይወት ዝዘርእ ምዃኑ እዩ ዝሕበር። ኢራን እቲ ኣሜሪካ ኣብ ልዕሊኣ ኣንቢራቶ ዘላ እገዳታት ከይተላዕለ ኒውክሌሳዊ መደባታ ከም ዘይተቋርጾ ክትሕብር እንከላ፣ ኣሜሪካ በንጻሩ ተግባራውነት እቲ ስምምዕ ከይተረጋገጸ እገዳታት ከም ዘይተልዕሎ እያ ክትገልጽ ጸኒሓ። ናይ መወዳእታ ዜና። መንግስቲ ጃፓን ኣብ ከተማታት ቶክዮን ኦሳካን ዝምዝገብ ዘሎ ልዑል መጠን መልከፍቲ ኮቪድ-19 ንምቁጽጻር ኣብተን ከተማታትን ከባቢአንን ህጹጽ ናይ እዋን ሓደጋ ድንጋገ ብምእዋጅ ተረርቲ እገዳታት ክውስን ከም ዝኽእል ኣሚቱ። እቲ ልዑል መጠን ሓድሽ መልከፍቲ ልዑል ናይ ምልባዕ ዓቕሚ ብዘለዎ ጅር ኮሮና ቫይረስ ዝሰዓበ ምዃኑ እዮም ጸብጻባት ጥዕና ጃፓን ዝገልጹ። መንግስቲ ጃፓን ነዚ ስጉምቲ እዚ ከም ዝወስድ ዝእምት ዘሎ፣ ውድድር ኦሎምፒክ ቶክዮ ብወግዒ ክብገስ ሰለስተ ኣዋርሕ ጥራይ ተሪፍዎ ኣብ ዘለወሉ እዋን ብምዃኑ፣ ልዑል ስግኣት ዝፈጥር ከም ዝኾነ እዩ ዝሕበር ዘሎ። ኣብታ ሃገር ህጹጽ ናይ እዋን ሓደጋ ድንጋገ ምስ ዝእወጅ፣ ለበዳ ኮቪድ-19 ካብ ዝኽሰት ሳልሳይ ከም ዝኸውን ዝሕብሩ ጸብጻባት፣ ብጠቕላላ ናይ ኣስታት 11 ቢልዮን ዶላር ቁጠባዊ ክሳራታት ከስዕብ ከም ዝኽእል ይእምቱ። ኣብ ጃፓን ጠቕላላ ቁጽሪ ብኮቪድ-19 ዝተለኽፉ ልዕሊ 540 ሽሕ፣ ዝሞቱ ድማ ልዕሊ 9700 ምዃኑ ጸብጻባት የነጽሩ። ዝኸበርኩም ተዓዘብቲ፣ ዜና ዛዚምና ኣሎና። ብምክትታልኩም ነመስግን። ብሩኽ ምሸት።